ካብዚ ርእስኻ ወጻና ኣብ ክልል ትግራይ ኣብዚ ሕጂ እዋን 4.5 ሚልዮን ህዝቢ ህጹጽ ሓገዝ የድልዮ ክብሉ ኣብ ጊዜያዊ ምምሕዳር ክልል ቢሮ ማሕበራዊ ጉዳያት ኣፍሊጡ ሓላፊት ቢሮ ኣቶ አብርሃ ደስታ ንድምፂ ኣሜሪካ ከም ዝበልዎ ኣብ ውሽጢ ትክልል 2.2 ሚልዮን ህዝቢ ካብ መረበቱ ተመዛቢሉሎ ኣብ ከቢድ ጸገም ውን ይርከብ ኢሎም ኣለው። ሰብኣዊ ሓገዝ ንምቅልጣፍ ድማ ኩሎም ኣብያተ ዕዮ ጊዜያዊ ምምሕዳር ክልል ክሳተፉ ይግበራለውን ኢሎም ኣለው። ሙልጌታ ጽባህ ብስልኪ ጸብጻብ ይኽልናሎም ኣብ ጊዜያዊ ምምሕዳር ክልል ትግራይ ሓላፊት ቢሮ ማሕበራዊ ጉዳይ ኣቶ አብርሃ ደስታ ኣብ ክልል ብዛዕባ ዘሎ ሰብኣዊ ቅልውላውን ይግበር ብዛዕባ ዘሎ ሓገዝን የጋጥሞም ብዛዕባ ዘሎ ዕንቅፋትን መፍትሖምን ኣዘራሪበን። ኣቶ አብርሃ ትግራይ ኣብ ዝሕዚ እዋን ዝገጠማ ጸገም ኣብ ታሪኻ ገጢምዋ ዘይፈልጥ ከቢድ ጸገም እዩ ብምባል ገሊፆም ኣብ ኩሎም ከባቢታት ከተማ ይኹን ገጠር ኩናት ስለ ዝተካየደ ዝበዝሕ ህዝቢ ህጹጽ ሓገዝ የድልዮ ኢሎም ብተገበረ ዳሕሳስ ድማ 4.5 ሚልዮን ህዝቢ ህጹጽ ሓገዝ የድልዮ እቲ 2.2 ሚልዮን ድማ ካብ መረበቱ ዝተመዛበለ እዩ ብምባል ሓቢሮም ኩሉ ትግራይ ተፈናቂሉ ወላሕቲኡ ንብረቱ ተዘሪፉ ተወሲዱ ካብ ገዙ ተፈናቂሉ እዩ እሞ ደርጋ ወላሕቲኡ ሰብ ሕዚ ህጹጽ ሓገዝ ዘድልዮ እዩ ኮይኑ ተረኺቡ ዘሎ ኣክሰስ ብዝገበርናዮ መሰረት እውን 4.5 ሚልዮን ህዝቢ ትግራይ ህጹጽ ሓገዝ ዘድልዮ እዩ ኮይኑ ረኺብናዮ 2.2 ሚልዮን ንብረቱ እውን ዘይብሉ ተኽሊ ጥራሕ ዘይኮነ ንብረቱ እውን ሕሩጭ ጥራሕ ዘይኮነ መጋገሪ እውን ዘይብሉ ኮይኑ ሞቱ ሓገዝ ወይ ኩሉ መዳይ ኣብዚ ሕዚ እዋን ዘድሊ ሓገዝ ምግበሎ ዝበሎ ኣቶ አብርሃ ደስታ ኣብ ከይዲ ምጓዓዝ ጸገም ስጋት ጸጥታሎ ብምባል ኣሽከርከርቲ ከም ዝሰጉ ተዛሪቦም እዮም። ንሰብኣዊ ሓገዝ ተባሂሉ ሓድሽ ኮማንድ ፖስት ከም ዝተጣየሸ ዝሓበሩ ኣቶ አብርሃ ኣብ ኩሎም ኣብያተ ዕዮ ዝሰርሑ ሰራሕተኛታት ይኹኑ ኣብያተ ዕዮ ሰብኣዊ ሓገዝ ጠመተ ሂቦም ክሰርሑ ይግበር ከም ዘሎ ድማ ተዛሪቦም እዮም። ኣብዚ ሕዚ እዋን ሰብ ብጥሜት ይሃልጥ ኣሎ ዝብል እውን ተዛሪቦም እዮም ኣቶ አብርሃ ደስታ። ከም ኣብነት ድማ ኣብ ወረዳ ኩለመኸዳ 10 ሰባት ኣብ ከተማ ዓድዋ ድማ 3 ሰባት ህይወቶም ብጥሜት ከም ዝሓለፈ ሪፖርት ኣለና ብምባል ተዛሪቦም እዮም ኣቶ አብርሃ ደስታ። ኩናት ኩሉ ነገር ኣፌክት ዝገበረና ዘሎ ሞት ሰብ ይሃልጥ ኣሎ እኽሊ ብዝተኻለ መጠን ኣሎ እዩ ብቡን ክነጓዓዕዝ እቲ መንግስታዊ ማሕበር የድልየና ነይሩ ቀደም ኮይኑ መንግስታዊ ማሕበር ፋሪሱ ስለዘሎ ከመይ ጌርና እቲ ህዝቢ ንውፅሕ እዩ ድብል ተሸጊርና ነና እቲ ካሊእ ሰላም ኣስተማማኝ ስለዘይኮነ ናይ ትራንስፖርት ሽግር እውን የጋጥመና ኣሎ ቤራት መኪና ናክወሰዳና እየን ክጠፍኣ እየን ንባዕልና ህይወትን ሓደጋ እዩ እናበሉ ስለዝሰግኡ ንምኻድ ድሌት ናይ ዘይምርኣይ ሽግራት ነይሩ ብዚ ከዓ ተዓጅበን ክኸዳ ኢና ንገጥም ነርና ናይ ዕጃባ ሽግር ናይ ምዕጃብ ሽግር እውን ጋጢምና ነይሩ ዝኾነ ግን ሕዚ ንገብሮ ኣለና ኩነታት ኣዩ ኮማንድ ፖስት ነገር ኣጣይሽና ነቲ ሁማኒታርያን ሰብኣዊ ሓገዝ ጥራሕ ንምልከት ኩሎ መንግስታዊ ቢሮታት ኣብኡ ጥራሕ ክሰርሑ ናብቲ ክልል ዞባታት ምብራቅ ማእከላይን ብተወሳኹን ሰሜን ምዕራብ ዝተወሰነ ሓገዝ ምግቢ ድኢኽና ኢሎም ኮይኑ ግና ኣገልግሎት ስልኪ ኣብቶም ከባቢታት ስለዘየለ ናብ ህዝቢ ምብፅሕ ተኣኪድ ኣይረጋግፅናን ኢሎም ንክንደይ ዝኣክል ህዝቢ ክሳብ ሕዚ ሓገዝ ከም ዝተዋሃበ እውን ንምፍላጥ ኣይተኻለን ኢሎም ኣብ ከተማ መቐለ ንላዕሊ 50,000 ህዝቢ ሓገዝ ከም ዝተዋሃበን ንላዕሊ 10,000 ተመዛበልቲ እውን ተሓጊዞም ኢሎም ብቐጻሊ ንላዕሊ 300,000 ህዝቢ ከተማ መቐለ ንምሕጋዝ ፃዕሪ ይግበር ከም ዘሎ ድማ ኣቶ አብርሃ ደስታ ተዛሪቦም እዮም። ዝወሃብ ድጋፍ ኣብ ኩሎም ከባቢታት እቲ ክልል ድዩ ተባሂሎም ተሓቲቶም ክሳብ ሕዚ ኩሎም ከባቢታት ንምብፃሕ ፃዕሪ ይግበረሎ ዝበሉ ኮይኖም ዞባ ምዕራብ ትግራይ ግና ኣይተጀመረን ኣብ ከባቢ ጊዜያዊ ምምሕዳር ኣይተጣየሸን ገና ኢሎም ንምጥያሽ ምንቅስቃስ ተጀሚሩ ብምባል ድማ ሓቢሮም እዮም። ኮይኑ ግና ካብ ዞባ ምዕራብ ትግራይ ናብ ከባቢታት ሽረ ኣክሱምን መቐለን ዝተመዛበሉ ኣለው ኣብዞም ከባቢታት ሓገዝ ብምሃብ ህዝቢ እቲ ዞባ ንምሕጋዝ ፃዕሪ ይግበረሎ ኢሎም ብኻሊእ ዘልዓልኩሎም ሕቶ ድማ ናብ ትግራይ ንምእታው መስመር ሰብኣዊ ሓገዝ ዘይምኽፋቱ ጸገም ከም ዘሎ ብገለ ዓለም በዓላት ቅሬታ ይለዓሊሙ ምክንያቱ እንታይ ኢልና ሓቲትናዮም ኣቶ አብርሃ ደስታ ንሕና ኣትዮም ክሕግዙ ንደሊ ኢና ኣይከልከልናን ኮይኑ ግና ምስ መንግስቲ ፌደራል ብስሩዕ ዝዘራረቡ ኣይንፈልጥን ኢሎም ኣብ ከተማ መቐለ ኣትዮም ሓገዝ ኣብ ዝህብል እዋን ድማ ኣብ ካልኦት ከባቢታት ከይዶም ክሕግዙ ንነግሮም ኢና ብምባል ኣቶ አብርሃ ሓቢሮም ክጉዝና ኢና ንደሊ እንዳሞ ተደጋጋሚ ይመፁ እዮም ኣብ መቐለ ክዕድሉ ከለዉ ኣብ መቐለ ጥራሕ ይኮነ ዘሎ ሰብ ናብ ዓዲግራት ኪዱ ናብ ዓድዋ ኪዱ ናብ ኣክሱም ኪዱ ናብ ሽረ ኪዱ ናብ
إحنا نقرأ أنا قلت فتح شجر في البلد بالسوق فتح خلينا نحن نجبر الجميع حتى حرب الجبا تعجلهم بخطوة ويستوينا المتاكد والحلبي الجبا نجبر عايز حقنا أوزين يتقدم بر تو أيقون الزلة ده تقدر يمكن نحكي لهم بتعمل لنا بتو ينعمل لنا نحن نجم أمريكا